ኣብ ገዛእ ርእስኻ ኣተኩር። ኣብ ገዛእ ርእስኻ ከተድህብ ይግብኣካ እዩ። ሓይልኻ ምሉእ ናብቲ ተድህበሉ ነገር እዩ ዝፈስስ። ኣድህቦ ግን እንታይ ማለት እዩ? ኣድህቦ ማለት እቲ ትደልዮ ነገር ምፍላጥ እዩ። ወይ ድማ የዒንትኻ ካብቲ ትደልዮ ነገር ደይምእላይ ማለት እዩ። ኩሉ ግዜ ናብቲ ትደልዮ ነገር ኣማዕዱ። ንኣብነት፣ እንተ ደኣ ነዞም ኣብ በረድ ዝንሸራተቱ ቆልዑት እንተርኢና፣ ብፍላይ ኣብ ሓደ ጽዑቕ ዝኾነ ጫካ በግራብ ዝመልአ እንተኾይኑ፣ እዞም ቆልዑት ኣይጋጨውን እዮም። ንምንታይ ይመስለኩም ዘይጋጨዉ? ስለ ዝተለማመድዎ ኣይኮኑን። ንፉዓት ወይ ድማ ታለንት ስለ ዘለዎም ኣይኮኑን። እዞም ቆልዑ ዘይጋጨውሉ ምኽንያት፣ ፈጺሞም ነቲ ገረብ ኣይርእይዎን እዮም። ኣብቲ መንገዲ ጥራይ እዮም ኣድህቦኦም። መንገዲ እንዳረኣዩ በቲ ኣግራብ እንዳተሽለኽለኹ የምልጡ። ሽግርካ ኣብ ዓይንኻ እንተ ደኣ ኮይኑ፣ ምስቲ ሽግርካ ኢኻ ትጋጮ። የዒንትኻ ኣብ ልዕሊ ሰባት እንተኾይኑ፣ ኩሉ ግዜ ምስ ኩነታት ሰባት የሸግሩኻ። ኣተኩሮኻ ወይ ድማ ኣድህቦኻ ኣብ ገዛእ ርእስኻ ምግባር ይግብኣካ። ብመንጽር ኣተኩሮኻ ኣብ ገዛእ ርእስኻ ብዝገበርካ ቁጽሪ፣ ሰባት ናባኻ ምርኣይ ይጅምሩ። ዝኸበርኩም ተኸታተልቲ መደበይ ከመይ ቀኒኹም? እስካብ መወዳእታ ምሳይ ክትጸንሑ ይዕድመኩም። ኣብዚ ቻነል ሓደሽቲ እንተለኹም ድማ ሳብስክራይብ ግበሩ ኢኹም። ነታ ናይ ቃጭል ምልክት እውን ሓንሳብ ጠውቕዋ። ነቲ በብግዜኡ ዝፍንወልኩም መተባብዒ ቪድዮታት ብቐሊሉ ክትረኽብዎ ትኽእሉ። ሕጂ ናብታ መደብ ከሕልፈኩም። ኣድህቦኻ ኣብቲ ድኻምካ እንተጌርካዮ፣ ልሙስ ኢኻ ትኸውን። ዓቕምኻ ኣይትጥቀመሉን ድማ። ኣቓልቦኻ ኣብቲ ትፈትዎን ትደልዮን እንተጌርካ ግን፣ ምሉእ ዓቕምኻ ኣኻኺብካ ንዕኡ ንምርካብ ድማ ዋጋ ትኸፍል። ኣጋጣሚ ሓደ ዝፈልጠካ ሰብ ገንዘብ ምስ ዝሓተካ፣ የብለይን፣ ካበይ ኣምጺኤ ክህበካ ኢልካ መሊስካ ትኸውን። በንጻሩ ግን ሓደ ትፈትዎ ሰብ ምስ ዝሓምም ወይ ሽግር ምስ ዘጋጥሞ፣ ብሓንሳብ እቲ ካብ ዓቕምኻ ንላዕሊ ዝኾነ ገንዘብ ኣብ ዘየእትዎ ኣቲኻ ነቲ ትፈትዎ ሰብ ንምድሓን ኣኻኺብካ ነቲ ገንዘብ ተምጽእ። እዚ ድማ ምሉእ ሓሳብካን ቀልብኻን ነቲ ገንዘብ ንምርካብ እዩ ነይሩ። ነዚ እዩ ድማ ሓይልኻ ኩሉ ናብቲ ኣቕሊብካሉ ደለኻ ነገር ይፈስስ። ኣቓልቦኻ ንገዛእ ርእስኻ ምቕያር እንተኾይኑ፣ ትቅየር ኢኻ። ኣይትጠራጠር፣ ሓላፍነት ውሰድ። ኣብ ህይወትካ ቀዳምነት እትህቦ እንታይ እዩ? እቲ ንዓኻ ዓቢ ቦታ ሒዙ ዘሎ እንታይ እዩ? ሓደ ሰብ ከምዚ ኢሉ፣ ሓሙሽተ ነገራት ኣብ ህይወተይ ቀዳምነት ይህብ ኢሉ። ቀዳማይ ፈጣሪ እዩ፣ ካልኣይ ጥዕና እዩ፣ ሳልሳይ ቤተሰበይ እዮም፣ ራብዓይ ስፖርት እዩ፣ ሓምሻይ ድማ ንምዝንጋዕ ይብል ንሱ። ስለዚ ይብል ንሱ፣ ኩሉ ግዜ ንግሆ ምስ ተሳእኹ፣ መጀመርያ ቅድሚ ኩሉ ዝህቦ ቦታ ንፈጣሪየይ ምስጋና የቕርብ፣ ጸሎተይ የብጽሕ፣ ብድሕሪኡ ንጥዕናይ ዝጠቕመኒ ይገብር። ማይ ሰቲ፣ ስፖርት ይሰርሕ፣ ሻወር ገብር፣ ጽቡቕ መግቢ ይቖርስ። ድሕሪኡ ቤተሰበይን ዝፈትዎም ሰባት ይሓትት፣ ይርኢ። ድሕሪኡ ስርሐይ ይኣቱ። ስርሐይ ወዲኤ ድማ ምስ ቤተሰበይን ምስ ኣዕሩኽተይን ይዛነ። ኣእምሮይ ነጻ እገብሮ። ኩሉ ግዜ ቀዳምነት ዝህቦ ስለ ዝፈልጥ፣ ንገዛእ ርእሰይ ቦታ ስለ ዝህብ፣ ኣብ ገዛእ ርእሰይ ስለ ዘተኩር ብጣዕሚ ሕጉስ እየ ይብል ንሱ። ሓደ ሓደ ግዜ ንኻልኦት ሰባት ከተቐድም፣ ሓደ ሓደ ግዜ ንኻልኦት ሰባት ከተቐድም ትኽእል ኢኻ። ንስኻ ተሪር እንተዘይኮንካ ወይ ሓያል እንተዘይኮንካ ግን፣ ንሰባት ተመሊስካ ሸኸም ኢኻ ትኸውን። ስለዚ ኣብዚ ኢኻ ክትሕይል ዝግበኣካ። ኣብ ገዛእ ርእስኻ ከተድህብ፣ ንገዛእ ርእስኻ ክትቅይር ዝግበኣካ ነዚ እዩ። ስለዚ ነብስኻ ምቕያር ወይ ድማ ነብስኻ ምፍታው ፈታዊ ነብሱ ወይ ንኻልኦት ዘይሓሊ ማለት ኣይኮነን። እንተይ ደኣ መጀመርያ ኣብ ነብስኻ እንተ ደኣ ኣድሂብካ ንኻልኦት ክትሕግዝ ዓቕሚ ተጥሪ። ኣብ ገዛእ ርእስኻ እንተ ደኣ ኣድሂብካ ሽግር ማለት ንዓኻ መዕበይኻ እዩ። ፈጣሪ እቲ ዝኸበረ ህያቡ ብሽግር እዩ ዝድምድሞ። ሽግርካ ንኽፈትሑልካ ንኻልኦት ኣይትርአ። ንስኻ ካብ ማንም ሰብ ኣይትሓምቕን። ናብ ገዛእ ርእስኻ ድማ ጠምት። ኣብ ሰባት ኣይትወከል። ኣብ ካልኦት ሰባት ምድጋፍ ኣየዋጻካን። ሓደ ግዜ ሓደ መንእሰይ ንፉዕ ናይ ጉራደይ ተዋጋኣይ ንኽከውን ደለየ። እቲ ታሪኽ ኣብ ማእኸላይ ዘበን ተባሂሉ ዝፍለጥ ግዜ እዩ። ኣብቲ ግዜ እቲ ብሴፍ ወይ ድማ ብጉራደ ምቅላስ ከም ጅግንነት ይቑጸር ነበረ። ስለዚ እዚ መንእሰይ እዚ ሓያል ናይ ሴፍ ተቓላሳይ ክኸውን ደለየ። ስለዚ ናብ ሓደ ዓቢ መምህር ከይዱ ከምዚ በሎ፣ ኣነ ሓደ ንፉዕ ተዋጋኣይ ክኸውን እደሊ። ካባይ ዝድለ እንታይ እዩ? እንታይ ክገብር ኣለኒ? ኢሉ ሓተቶ። እቲ መምህር ወይ ድማ እቲ ማስተር ድማ ካባኻ ዝድለ ልምምድ እዩ። ን20 ዓመት ኣበርቲዕኻ ምስ ተለማመድካን ኣጸቢቕካ ምስ ጸዓርካን እዩ በሎ። እቲ መንእሰይ ሰንቢዱ፣ መምህር፣ ኣነ እኮ ብትኽክል ክጽዕር ኣጸቢቐ ዝያዳ ተለማሚደ ኣብ ሓጺር ግዜ ምውዳእ እየ ዝደሊ። ከምዚ እንተ ደኣ ጌርካ ክንደይ ግዜ ይወስደልካ? እቲ መምህር ድማ ቁሩብ ድሕሪ ምሕሳብ፣ ብጣዕሚ ጽዒርካ ኣድህቦ ሂብካ እንተ ደኣ ጽዒርካ 40 ዓመት ክወስደልካ እዩ በሎ። እቲ መንእሰይ ድማ ብምስንባድ፣ መምህር፣ ብዝያዳ ክሰርሕ እየ፣ ቀትርን ለይትን ውሑድ እንዳደቀስኩ ጽቡቕ ገይረ ክለማመድ እየ። ምሉእ ግዜ ሂበ ቀልጢፈ ንፉዕ ተዋጋኣይ ምዃን እየ ዝደሊ። ክንደይ ዓመት ይወስደለይ? በሎ። መምህር ድማ መሊሶም፣ ሕጂ ዝወስደልካ ግዜ ብርግጽ 60 ዓመት እዩ በሎ። ኣዝዩ ሰንበደ። ጉልበተይ ብዝወሰኽኩሉ፣ ጻዕረይ ብዝወሰኽኩሉ መጠን ንምንታይ እዩ ዓመታት ዝውስኽ? ንምንታይ እዩኸ? ኢሉ ሓተተ። መምህር ድማ ከምዚ ክብል መለሰሉ፣ ጎበዝ፣ ናትካ ኣቓልቦ ኣብቲ ውጽኢት እዩ ዘሎ። እስኻ ዝበለጽካ ናይ ሴፍ ተቓላሳይ ንምዃን ኣብዚ ጥራይ ከተቕልብ ብጽቡቕ ኣይትለማመድን። ነዚ እዩ ድማ ዓመታት ዝወስደልካ። ኣቓልቦኻ ኣብቲ ውጽኢት ምግባር የብልካን። ኣብቲ ምልፋዕ ክኸውን ኣለዎ። ዝወሰደ ይውሰድ እምበር ክለማመድ እየ ምባል እዩ ዝግብኣካ። ኣቋራጭ ኣይትውሰድ። ኣብ ህይወት ግዜ ክሓጽረልካ ትደሊ እሞ እቲ ግዜ ይነውሓካ። መዓስ እየ ዝልወጥ፣ መዓስ እየ ገንዘብ ዘቐምጥ እንዳበልካ ካብ ምሕሳብ፣ ኣቓልቦኻ ኣብ ናይ ገዛእ ርእስኻ ምቕያር ግበር። ልዕሊ እቲ መዛዘሚ ቦታ ነቲ ጉዕዞ ተፍቅሮ ኣለካ። ንምንታይ መሲልኩም? እቲ ጉዕዞ ተዘይፈቲኻዮ ቁሩብ ተጓዒዝካ ይኣኽለኒ ክትብል ኢኻ። ኣብ ሓደ ነገር ጥራይ ኣተኩር። ዝደለኻዮ ነገር ከም ትረክብ ኣይጠራጠርን እየ። ክቡራት፣ ሎሚ ብዛዕባ ኣቓልቦ ምሃብ ዝብል ዝተማሃርናዮ ገለ ዝጠቅም ረኺብኩምሉ ክትኮኑ ተስፋ እገብር። ተፈቲኹሞ ላይክ ግበሩ። ሕቶን ርእይቶን እንተለኩም እውን ኣብ ታሕቲ ጸሓፉለይ። ሰሰናዩ ድማ ንዓኹም።